ما أملاخنا استبارك يخون تخيلنا أنا بقال أملاخ كيدينا እግዚአብሔር أملاخ يبارككم كبلكم فتو دقي من كواد حن مصاكم ግብረ ሐዋርያት ምዕራፍ 5 ኣብ ፍቕዲ 1 ክሳብ 4 ዘሎ ከነንብብ እሞ ክንጽልይ ኢና እግዚኣብሔር ኣምላኽ ይመስገን ከምዚ ድብል ቃል ኣሎ ሓናንያ ዝስሙ ሰብኣይ ምስ ሰጲራ ሰበይቱ ምድሩ ሸጠ ካብቲ ዋግኡ ከዓ ምስ ሰበይቱ ተማኺሩ መቒሉ ኣትረፈ ነቲ ሓደ ምቃል ድማ ኣብ ጥቓ እግሪ ሐዋርያት ኣንበሩ ጴጥሮስ ከዓ በል ሓናንያ ንመንፈስ ቅዱስ ክትሕሱ ካብ ዋጋ እቲ ምድሪ ከዓ መቒልካ ክትሓብእሲ ለምንታይ ሰይጣን ንልብኻ ምልኦ ከይተሸጠስ ናትካ ዶ ይነበረን ምስ ሸጥካዮስ ኣብ ኢድካ ዶ ይነበረን ከመይ ጌርካ ኸ ነዚ ነገር እዚ ብልብኻ ሓሰብካዩ ኣምላኽ እምበር ሰብ ኣይሓሰኻን ንጸልይ እግዚአብሔር ኣምላኽና ስለዚ ቃልካ ነመስግነካ ንስኻ ሰናይ ኣምላኽ ኢኻ ምሕረትካ ንዘለዓለም እዩ ጽሑፍ እዩ እግዚአብሔር ኣምላኸ ብመንፈስካ ነዞም ዳሕራዋይ ዘመን ወዱ ብኢየሱስ ክርስቶስ ገይሩ ተዛረበ ተባሂሉ ከም ዝተጻሕፈ ወእግዚአብሔር ኣምላኸ መዓልቲ ድማ በቃልካ ስኻ ትዛረባላ እግዚአብሔር ኣምላኸ ብመንፈስካ ንሕና ድማ ትስኻ ትዛረቦ ቃል ክንሰምዕ ምእንታን ልብና ክንከፍት ናብ ውሽጢ እዛና ተኸፊተን እግዚአብሔር ኣቦዬ ቃልካ ምስማዕ ደይኮነስ ጽን ክንብል እሞ ክነስተማቐሩ ናብ ህይወትና ከኣቱ እግዚአብሔር ኣቦይ ክድገፈና ጽልያለሁ እዛ ጊሓት እዚኣ እግዚአብሔር ኣምላኸ መንፈስ ቅዱስ ከም ድምስክረልና ካብ ቤትና ክንብገስ ጀሚርካ እግዚአብሔር ኣቦይ መንፈስካ ትዛረበና ከም ድነበረ ብጸሎት በመዝሙር ከም ትዛረብካና እንከላይ በዞም መናእሰይ እግዚአብሔር ኣቦይ መንፈስ ቅዱስ ኣብ ማእከልና ይዛረብ ከም ደሎ ይኩሕኩሕ ከም ደሎ ይዓይ ከም ደሎ እግዚአብሔር ኣቦይ ድመስከርካልና እጁን ድማ ብቃልካ ክትዛረብ ከለኻ ክንሰምዓካ ዳልወና እግዚአብሔር ኣቦይ ቃልካ ኩሉ ሓድሽ እዩ ንሕና ድማ ብቃልካ ዝተለዓለ ሓደስቲ ክንከውን እግዚአብሔር ኣቦይ ደግፈና ለቃልካ ተመስገን በጌታ በኢየሱስ ክርስቶስ ስም አሜን እግዚአብሔር ኣምላኽ ዝተመስገነ ይኹን እዚ ታሪክ ብዛዕባ ሓናንያን ሰጲራን ዝተጻሕፈ እዩ ኣብዚ ታሪክ እዚ ብዛዕባ እቲ ታሪክ ክዛረብ ኣይኮንኩን ነዚ ቃል ኣምፅዮ ግን እግዚአብሔር ኣምላኽ ብመንፈስ ቅዱስ ገሩ ንዓይ ንዓኻትኩምን ክዛረበና ዝደለየ ቃል ስለ ዘለዎ ወዶ ንዓይ ድዛረብ ቃል ኣለኒ ዝብል እምነት ኣብ ውሽጥና ክሓድር እሱ ድዛረበና ሰሚዕና ገዲፍናዮ ንኸይድ ደርቢናዮ ንኸይድ ከይኮነስ ኣብ ውሽጥና ሓይሊ ረኺቡ ኳሕኳሕ ኣቢሉ ኣትዩ ክሕይለና ኣብቲ ተጋገናዮ ድማ ክመልሰና ዝኽእል ናይ እግዚኣብሔር መንፈስ ከም ድዛረብ ክንኣምን እምነትና ዝወስኸልና ቃል ከም ዘለዎ ስለ ዝተፈለጥኩ ስለ ዝተረዳእኩ እዩ እዚ ርድኢት ድማ ባኻትኩም ክኸውን ይጸሊ እግዚኣብሔር ኣምላኽ ዝተመስገነ ይኹን ሓናንያን ሰበይቶም መሬቶም ሸይጦም ንምንታይ እዮም መሬቶም ሸይጦም ኣብቲ ምዕራፍ 1 እንድሕር ከድና ርኢናዮ ሐዋርያት እንታይ እዮም ዝገብሩ ነሮም ተኣኪቦም ምጽኣት ጎይታ እዮም ዝጽበዩ ነሮም ቃል ሂብዎም ስለ ዝነበረ ኣይሓድገኩምን ዝበለ ኢየሱስ ክርስቶስ መሊሰ ክመጽእ ኢልዎም ተስፋ ሂብዎም እዩ ዓቢ ተስፋ ምጽኣት ኢየሱስ ክርስቶስ እንዳተጸበዩ ግን ንእግዚአብሔር የምልኽዎ እዮም ነሮም እጂ ነዚ ዓለም እዚኣ ዝሃበቶም ንብረት ኩሉ ገዲፎሞ ከም ድኸዱ ጎይታ ምስ መጸስ ምስኡ ከም ድንጠቁ ናብታ እሱ ደዳለወሎም መንግስቲ ከም ድኸዱ ኩሎም ድልዋት እዮም ነሮም ሐዋርያት ጥራሕ ኣይነበሩን እቶም ንክርስቶስ ክንስዕብ ኢና ዝበሉ ብድሕሪኦም ዝሰዓብዎን ኣብቲ ቦታቲ ብሕብረት እንጌራ ይቆርሱ ነሮም እቲ እንጌራ ድማ ከበይ ድመጽእ እንድሕር ኢልና ኩሎም ደለዎም የምጽኡ ነሮም ብለን ኣብ ምዕራፍ 4 እንታይ ዝብል ቃል ኣሎ ኩላቶም መሬት ወይስ ኣባይቲ ዘለዎም ዘበለ ሸይጦም እንታይ ገብሩ ነሮም የምጽእዎ ነሮም ንነፍሲ ወከፍ ከከም ዘድልዮ ይመቕሉ ነበሩ ስለዚ ሓደ ሽግር እኳ ኣይነበሮምን ይብል ንምንታይ እዮም ሽግር ዘይነበሮም ናተይ ጊደ እዩ ዝብል ድርኺት መንፈስ ቅዱስ ኣብ ውሽጦም ከቐምጥ ከሎ እቲ ቤቶም ደለ ንብረቶም ኩሉ እንዳሸጡ ክሳብ ምሻጥ እዮም በፂሖም እንዳሸጡ ኣብቲ ማሕበር የምጽእዎ
ኣብ እግሪ ሃዋርያት የንብርዎ እሳቶም ድማ ከምቲ ዘድልዮም ይመቕልዎም በዚ ድረኺት ኮይኖም እምበኣር ሓናንያን ሰጲራን መሬቶም ክሸጡ ጴጥሮስ ኣይኣዘዞም ካልኦት ሃዋርያት ኣይነገርዎም ወይ ነቶም ስርዓት ድምድቡ ካልኦት ኣሸርስ ኣይመደብዎም ኣይነገርዎም ግን ድርኺት ናይ መንፈስ ቅዱስ ነቲ መሬት ክሸጡ መሬቶም ምስ ሸጡ ግን ሓደ ሓሳብ ኣብ ልቦም መፅዩ መንፈስ ብምሉእ ኣብ መንፈስ ቅዱስ ክሓድር ተደይ ፈቒዱ ተደይ ተገዚኡ ጸላኢ ኩሉ ሳዕ ኣብ ከባቢና እዩ ዘሎ እቲ ገንዘብ ኣብ ኢዶም ምስ ሓዝዎ ሽዑ ሃጓፍ ተፈጢሩ ኣብ ልቦም ኣብቲ ሃጓፍ ድማ ድፅበ ዝነበረ ጸላኢ ስለ ድኾነ ሰይጣን ኣብ ልቦም እንታይ ገሩ ሓሳብ ኣምፀእ ይብል ጎይታ ክመፅእ እንዳበሉ ዝፅበዩ ዝነበሩ ሰባት እዮም ኣብ ኢድና ዘሎ ነገር ሲ ሒዝናዮ ኣይንኸይድን ኢና ናይ ዓለም ኣብ ዓለም ክተርፍ እዩ ጎይታ ምስ መፀ ግን ኣብቲ እሱ ዘዳለወልና መንግስቱ ክፅምብረና እዩ ክወስደና እዩ ድብል ኣብ ልቦም ርትዒ ዝነበሮም ሰባት እዮም ካብቲ ማሕበር ወፂኦም መሬቶም ሸይጦም እቲ ገንዘብ ኣብ ኢዶም ምስ ሓዙ ክንዲ ናብቲ ማሕበር ሒዞሞ ድመፁ እንታይ እዮም ገሮም ኣብ ልቦም ሰይጣን ሓሳብ ኣቐመጠ ብለና ይብል ሓሳብ ኣቐመጠ ጸላኢ ብኣካል ኣይኮነን ድመጽ ሰይጣን ብኣካል ኣይኮነን ድመጸካ ብሓሳብ እዩ ስጋናን ነፍስናን ስምዒት ዝገዝአን እየን መንፈስ ተደይበርቲዑ መንፈስ ኣብ ድዝሕለሉ እዋን ስምዒት እዩ ዝበርትዕ ወዶ እቲ ንሪኦ ነገር ጸልማት መሲሉ ክረኣየና ክእል እዩ ብድሕሪ እቲ ጸልማት ግን ጎይታ ደርኣየና ብርሃን ተደይርኢና ናይ ውሽጢ ዕንቲና ቋሕ ኢለን ተደይ ጠሚተን ኣብቲ ቅድሜና ዘሎ ጸልማት እዩ ዝረኣየና ኣብቲ ቀረባና ዘሎ እዚ እምበኣር ልቦም ብሰይጣን ሓሳብ ዝተቐየረ ሽዑ እንታይ ድብል ሓሳብ ኣምፂኦም ምናልባት ጎይታ ተደንጎየኸ ወይ ተደይመፀኸ መሬትና ሸጥና ኩሉ ገንዘብና እንድሕር ሂብናዮም ሲ ዳሕራይ ድብላዕ ተሰኣና ጥርጥር ማለት እግዚአብሔር ግን ሓዮ ኣብ ልቦም ሓሳብ ኣቐመጠ እዚ ሓሳብ እምበኣር ፍርቆ ሓቢእና ኣብ ገዛ ንግደፎሞኒ ነቲ ፍርቁ ጥራሕ ከይድና ደይንማቐል ድብል ሓሳብ ኣብ ልቦም ኣቐሚጡ ልዕል ኢሉ ኣብ ልዕሊ ኣብ ምዕራፍ 2 ፍቅዲ 42 እንታይ ኢሉ ብትምህርቲ ሃዋርያትን ብሕብረትን ብምቁራስ እንጌራን ብጸሎትን ጸኒዖም ነበሩ ኣብዚ ምጽናዕ እዚ ተድህሉ መንፈስ ኣይመዝሓለን መንፈስ ኣይመዝሓለን እቲ መንፈስ ግን መዓስ እዩ ዝሒሉ ካብቲ ማሕበር ፍልይ ምስ በሉ ናይ ርእሶም ሓሳብ ምእንጋድ ኣብ ዝጀመሩሉ እዋን ሰይጣን ምስኣቶ ማለት እዩ ናይ ሰይጣን ሓሳብ ምስኣቶ እዩ እዚ ሓሳብ መፂዎ ጴጥሮስ ግን ከምዚ ኢሉ ጴጥሮስ እንታይ ኢልዎም ከይተሸጠስ ናትካዶ ኣይነበር ከይተሸጠ ምድሪ ትሸጥካዮን ኣብ ኢድካ ዶ ይነበረ ጋዕዛ እዋን እዚኣ እኮ ደሓን እዮም ነይሮም ከመይ ጌርካ ነዚ ብልብኻ ሓሰብካዮ ኣምላኽ እምበር ንሰብ ኣይሓሶኻን እቲ ፍልሊ ዘሎ ኣብዚ እዩ ሰይጣን ኣብ ልቦም እዚ ሓሳብ ከቐምጥ ከሎ እቲ ናይ እግዚኣብሔር መንፈስ ይርኦም ከም ዝነበረ ካብቲ ሳቶም ክሓስብዎ ዝነበሩ ሓሳብ ኣቐዲሙ መንፈስ ቅዱስ ምስኦም ከም ዝነበረስ ዘንጊዖሞ ማለት እዩ እታ ምዝንጋዕ እምበኣር ነዚ ጥፍኣት ወሲዳቶም ዘላ መንፈስ ቅዱስ ክሪኦም ከም ዝኽእል ኣይሓሰቡን ዘንጊዖማ ስለ ዝነበሩ ካብ መን እዮም ተሓቢኦም ካብቲ ማሕበር እዮም ተሓቢኦም ካብ ሰባት እዮም ተሓቢኦም ሰብኣይን ሰበይትን ጥራሕ እዮም ኣብዚ እዋን ዘሎ እቲ ገንዘብ ኣብ ኢዶም ክሪኦ ከለዉ በዚሑ ሰይጣን ሽዑ ተዓዊቱ እግዚኣብሔር ኣምላኽ ንዓይን ንዓኻትኩምን እምበኣር እቲ ድርኢ ኣምላኽ ኩሉ ሳዕ ይርኢ እዩ ኩሉ እቲ ንገብሮ ነገር ብድኻምና ደኣ ንወድቕ እምበረይ
ካብ ኣምላኽ ክንሕባእ ኢልና ንገብሮ ነገር ዕሽነት እዩ ውድቀት እዩ ጥፍኣት እዩ ናብ ሞት እዩ ድወስደና እግዚኣብሔር ኣምላኽ ግን ክሕለወና ስለ ዝደሊ ሰናይ ስለ ድኾነ ፍቕሪ ዘለኣለማዊ ስለ ድኾነ ምሕረቱ ኩሉ ሳዕ ሓድሽ ከም ድኾነ እንዳተፈለጠና ኣብ ውሽጥና ትድወቅስ መንፈስ ይኹሕኩሓና ልብና ትሪርና ተደይ ኣብናዮ ክመልሰና ኩሉ ሳዕ እሱ ድልው እዩ እግዚኣብሔር ኣምላኽ ዝተመስገነ ይኹን በረኸት ኣምላኽ ትስዕ ተደይ ተወሲኽዎ ንኩሉ ይኣክል እዩ ወዶ ንኩሉ ይኣክል እዩ እዚዩ ድማ ክመሃሩ ደልዮም ዝነበረ ብርሂ ኣብቲ ማሕበር ኮነ ብለና እንታይ ከም ተፈፀመ ብድሕሪኡ ድሕሪ ኣንቢብናዮ ታሪክ ስለ ንፈልጦ ኣየንብቦን እየ ነዚ ምስ ነገሮም ኣናንያን ሰበይቱን መይቶም እዮም ግን ናቶም ምሟት እግዚኣብሔር ሓሳቡ ኣይኮነን ግን ካልኦት ክመሃሩ ስለ ዝደልዩ ምናልባት ተነሲሖም ክኾኑ ክእሉ እዮም ብልቦም ኣይፈልጥን ኣብቲ ታሪክ ግን ከዘም ብዙሕ ክኸይድ ኣይደለኹን ክሪኦ ዝደለኹ ሕጂ ብዛዕባ ዝተሸጠ መሬት ወይ ብዛዕባቶም ክልተ ሰብኣይን ሰበይትን ወይ ድማ ብዛዕባ ንመንፈስ ቅዱስ ዝሓስቡ ሓሶት ንምንታይ ዝብል ኣይኮንኩን ግን መንፈስ ቅዱስ ትብል ቃል ኩላህና ክነስተበሉ እስከ መንፈስ ቅዱስ በሉ መንፈስ ቅዱስ እቲ ኩሉ ሳዕ ምሳና ክኸውን ዘፈቐደ ጎይታ ብመንፈሱ ኣባና ሓዲሩ ኣሎ ዋላ ንሕና ክንድቅስ ከለና ኣይድቅስን እዩ ዘይድቅስ ዘይታኽስ መንፈስ እዩ ዘለና እግዚኣብሔር ኣምላኽ ዝተመስገነ ይኹን እቲ ንሕና ንሪኦ ነገር ኢና ደሰንብደና ወይ ድማ ክንፈርሕ ንኽእል ካብቲ ንሕና ንሪኦ ንላዕሊ ግን ዋላ ሓደጋ ተገጠመና ብቲ ምሳና ዘሎ መንፈስ ቅዱስ ሓያል እዩ ክኸውለና ከድሕነና ከም ድኽእል ክንኣምኖ እዩ ዝደሊ ቅድሚ ሕጂ ነጊረኩም ነረ እቲ ሓደጋ ምስ ገጠመኒ ኣብቲ ኣክሲደንት ቋሕ ክብል ከለኹ ዝተረኣየኒ ፃዕዳ ነገር እዩ ናይ ኤርባግ ኣብ ገፀይ ስለ ዝነበረ ቃንዛውን ኣይተፈለጠንን ግን ታንክ ዩ ጂሰስ ኢለ ንእግዚኣብሔር ምስጋን ክጅምር ከለኹ ቃል እዩ ኣብ ውሽጠይ ተሰሚዕኒ ከድሕነካ ኣነ ምሳኻ እየ ዝብል ቃል ኣብቲ ሓደጋ ንእግዚኣብሔር ክደሊ ወይ ኣድሕነኒ ኢለ ክፀሊ ጊዜውን ኣይነበረንን ግን ቀዲምኒ የሱስ ክርስቶስ ኣብ ውሽጠይ ከም ዝነበረ ምሳይ ከም ዝነበረ ብመንፈሱ ከድሕነኒ ምሳይ ከም ዝነበረ ምስክር ኮይኑ ዝተዛረበኒ ኢየሱስ ክርስቶስ ሕጂ እውን እሙን እዩ ይሕዋቴ ዋላ ተደቀስና ኣይደቀስን እዩ ዋላ ድረስዓናዮ ተመሰለና እሱ ግን ኣይረስዓናን ኩሉ ሳዕ ኣብ ልብና ኳሕ ኳሕ ይብል ኣሎ ይኹሕኩሕ ኣሎ ብዛዕባ እዚ መንፈስ ቅዱስ ቁሩብ ክዛረብ ስለ ዝደለኹ እግዚኣብሔር ኣምላኽ ተመስገነ ይኹን ንዓይ ይዛረብ ንዓኹምን ይዛረብ እዩ ልብና ኣዳሊና ግን ንስምዓ እዩ ጎይታ እሙን እዩ ቅድም ኢሉ ንሃዋርያት ጎይታ ኢየሱስ ክርስቶስ ኣብ ማቴዎስ መወዳእታ እንታይ ኢልዎም ኣብ ሰማይን ኣብ ምድርን ስልጣን ተዋሂብን ኣሎ ከምኡ እንዲ ኢልዎም ቅድሚ ምኻድ እዩ እዚ ኣብ ሰማይን ኣብ ምድርን ስልጣን ተዋሂብን ኣሎ ኣብ መስቀል ነቲ ዋጋ ምስ ፈፀመ ምስ ሞተ ምስ ተንስአ ብድሕሪኡ ብኣካል ንሃዋርያት ንኻልኦት ንብዙሓት ተራእዩ ነይሩ ዶ ቅድሚ ሰማይ ደበና ከፊታ ትቕበሎ ነዚ ቃል ሂብዎም ይኸይዱ ስለዚ ኪዱ ንኩሎም ኣሕዛብ ብስም ኣቦን ወድን መንፈስ ቅዱስ እናጥመቅኩም ዝኣዘዝኩኹም ኩሉ ክሕልው እናምሃርኩም ደቀ መዛሙርቲ ግበርዎም እነሆ ድማ ኣነ ክሳዕ መወዳእታ ዓለም ክሳዕ መዓስ ክሳዕ መወዳእታ ዓለም ኩሉ መዓልቲ ምሳኹም እየ እዚ መንፈስ ቅዱስ ይምበኣር ምሳይን ምሳኻትኩም እንተሎ ኩሉ መዓልቲ እስከ ኩሉ መዓልቲ በሉ ኩሉ መዓልቲ መዓልቲ ንብላ ቀትሪ ወይ ምሸት ኣይኮነትን ኩሉ መዓልቲ 24 ኣወር ብሂወት ኣብዛ ምድሪ ክሳብ ዘለና ዋላ ንሕና እኳ መከራ እንዳበዛሓና ነቲ መከራ ካብቲ ጎይታ ኣብ ሊፅና ርኢና እዩ ድሃለናሉ እዋን እኳ እንተሃለወና ካብቲ መከራና ንላዕሊ ዝኾነ ሓያል በዓል ስልጣን ጎይታ ኣባና እዩ ዘሎ ምልስ ኢልና ንዑ ክንሪኦ ክንምለሶ ክነስተውዕሎ እግዚአብሔር ኣምላኽ መንፈሱ ኩሉ ሳዒድ ዛረበና እዚ እሙን መንፈስ ቅዱስ እምበር ኣባና እዩ ዘሎ ጎይታ ነዚ ክዛረብ ከሎ እምበር ሰብ ኣይኮነን ዝነበረ ብቲ እዋን እቲ ምክንያቱም መይቱ ተንስኡ እዩ መንፈስ እዩ ከኣምኑ ስለ ዘለዎም ድማ ነቲ ዘይመውት ስጋ ትርምስስዎ ዕድል ሂብዎም ቶማስ ኣይኣምንን ድብል ጥርጣሬ ኣብ ልቡ ስለ ዝነበሮ እንታይ ገርዎ ንዓ ኣፃብዕትኻ ኣብቲ ነኳል ኢደይ የእቱ ኢልዎ ክሳብ ክንዲ ዝምበሃር እግዚአብሔር ኣምላኽ ንኸይንጠራጥር ንኽንኣምኖ ብዙሕ መገዲ ተዛሪቡ ብዙሕ መገዲ ተርእዮም ዝነበረ
እጁን ብመንፈሱ ንዓይን ዓኻትኩም እምበር ዝብለና ዘሎ መኑኒ መዓልቲ መዓልቲ እዚ እምነት ክውስኸና ጎይታ ህያው እዩ እቲ ትማሊ ዝሰርሕ ዝነበረ ጎይታ ሎሚ ንሰርሕ ኣሎ ጽባሑን ክሰርሕ እዩ ንጽባሕ ዘሳግረና ጎይታ ምሳና እዩ ዘሎ ነዚ እምነት ኣብ መዓልቲ መዓልቲ ክንውስኽ ኣብ መዓልቲ መዓልቲ ክንሕድሶ ስለ ዝደሊ እዩ እንታይ ይብል ብዛዕባ እግዚኣብሔር ኣቦን ወድን መንፈስ ቅዱስን ይዛረብ ዘሎ ኣነ ኩሉ ሰዓት ምሳኻትኩም እየ እንዳበለ ክዛረብ ከሎ ክኸይድ እዩ ዘሎ እንዳረኣይዎ ክኸይድ እዩ ድሕሪ ቁሩብ ደቃይቕ ኣይሓድገኩምን እንዳበለ ሰማይ ግን ተቐቢላቱ እዚ ዝተዛረበ ጎይታ እምበኣር በቲ እዋን እቲ እግዚኣብሔር ኣምላኽ ምዃኑ ትፈልጥዎ እዩ እግዚኣብሔር ወዲ ምዃኑ ብዙሓት ፈሊጦም እዮም እቶም ደይኣመንዎን ከላይ ሰብ ምዃኑ ፈሊጦም እዮም ነዚ እምነት ኣምላኽ ምዃኑ ወዲ ኣምላኽ ምዃኑ ደይኣመኑ ካልኦት ሰባት ኢየሱስ ክርስቶስ ካብ ማርያም ዝተወልደ ወዲ ዮሴፍ እንዳበልዮም ዝፅውዕዎ ከምቲ እሳቶም ካብ ኣቦን ወድን ማለት ካብቶም ወለዶም ናይ ስጋ ወለዶም ኣቦን ወድን ከም ዘለዎም ኢየሱስ ክርስቶስ ድማ ኣዲኡ ማርያም እያ ኣቦ ዮሴፍ ዝብል እምነት እዮም ሒዞም እምበር ኣምላኽ ምዃኑ ብመንፈስ ሰብ ኮይኑ ኣብዚ ከም ዝተወለደ ናተይ እናታትኩምን ሓጢኣትን መከራን ኣበሳን ሒዙ ኣብ መስቀል ክመውት ፍቓድ ኣቦ ክፍጽም ከም ድመጽእ ዘይተቐበልዎ ሰባት ሰብ እዮም ዝብልዎ ሕጂ እውን ኢየሱስ ክርስቶስ ዘይተቐበሉ ሰባት ምናልባት እዚ እምነት ኣብ ልቦም ክኸውን ይኽእል መንፈስ ቅዱስን እግዚኣብሔር ኣምላኽ ኣቦን እግዚኣብሔር ኣምላኽ ወድን ሓደ ስላሴ ምዃኖም እዩ ዝገልጸሎም ዝነበረ ኣነ ኩሉ ሰዕ መሳኻትኩም እየ ክብል ከሎ ከም ሓደ ናይ ስላሴ ኣካል ብስጋ ድረኣይዎ ኢየሱስ ክርስቶስ ሞት ስዒሩ ድማ ዝተንስአ ኢየሱስ ክርስቶስ መንፈስ ከም ዝኾነ እዩ ዝነግሮም ዘሎ ናይ ኣቦ መልእኽቲ ሒዙ ዝነገሮም ዝፈጸመ እቲ ንሕና ክንፍጽሞ ዘይከኣልና ሕጊ ዝፈጸመ ጻድቕ ዝኾነ ኣምላኽ ስላሴ ሓደ ከም ዝኾነ እዩ ዝነግሮም ዝነበረ እግዚኣብሔር ኣምላኽ ሓደን ሰለስተን ናይ ስላሴ ህላውነት ማለት እዩ ብዛዕባ ስላሴ ምናልባት ካብ ርቡዕ ጀሚርና ክንመሃር ኢና ከምቲ ዝተነገረኒ ብዛዕባ ስላሴ ኢና ክንመሃር ጽባሕ ርቡዕ ብዙሕ ክዛረብ ኣይኮንኩም ብዛዕባ ስላሴ ግን መንፈስ ቅዱስ ብመንፈስ እግዚኣብሔር ኣምላኽ ከም ዝኾነ ኢየሱስ ክርስቶስ ወዲ ኣምላኽ ጥራሕ ከይኮነስ ኣምላኽ ከም ዝኾነ መንፈሱን ከም ዝኾነ እዩ ዝነገሮም ዘበለ ኣብቲ እዋን እቲ ምስጢር ስላሴ እዩ ዝገልጸሎም ዝነበረ ኢየሱስ ክርስቶስ ስሙ ይባረኽ ብድሕሪኡ መንፈስ ቅዱስ መን እዩ ንዝብል ሕቶ ክንምልሶ ንኽእል ኢና መንፈስ ቅዱስ መን እዩ እንድሕር ኢልና መንፈስ ቅዱስ ኣምላኽ እዩ መንፈስ ቅዱስ ኣምላኽ እዩ ኣቐዲሙ ብኦሪት ግዜ ዝተነገረ እግዚኣብሔር ኣምላኽ መንፈስ እዩ እቶም ዝሰግድሉ ድማ ብመንፈስን ብሓቅን ኮይኖም ክሰግድሉ ይግባእ ዝተባህለሉ መንፈስ ቅዱስ ንዑ እዩ ዝነገሮም ዘሎ ኢየሱስ ክርስቶስ እምበኣር መንፈስ ቅዱስ እንታይ እዩ እንድሕር ኢልና እፅር ብዝበለ ቃላት ኣምላኽ እዩ ኣምላኽ እዩ ካልእ ከነብርሃሉ ንኽእል ነገር ክንውስኸሉ ንኽእል ኢና ከምቲ ንዓና ክርዳእና እንደልዩ ግን ኣምላኽ እዩ ጥቕልል ብዝበለ ቃል እንድሕር ወሲድና እግዚኣብሔር ኣምላኽ ይመስገን መንፈስ ቅዱስ እንታይ እዩ ኣምላኽ እዩ ከም ኣቦን ወድን ኣካል ዘለዎ ኣምላኽ እዩ ናይ ስላሴ ሓደ ኣካል ዝኾነ ማለት እዩ ነዚ ኢና ሚስጥር ስላሴ ዕሙቕ ዝበለ እዩ መርሚርካ ደይብፃሕ እዩ ብሓደ ብክልተ ሴሽን እውን ዝውድእ ኣይኮነን ቅድመና ሙሉእ ብዛዕባ ስላሴ እንድሕር ነፅንዕ ኮይና ኣብቲ ሙሉእ ፍልጠት ክህልወና ዝኽእል ክንበፅሕ ሲ ኣይንኽእል ኢና ግን ከምቲ መንፈስ ቅዱስ ባዕሉ ዘብርሃልና ብእዋኑ ሓድሽ ከም ዝኾነ ቃል ኣምላኽ ብቃሉ ብመንፈሱ ከም ዝገለፀልና ጥራሕ ኢና ክንፈልጦ ንኽእል ስለዚ መንፈስ ቅዱስ ካብቲ ስላሴ ኢልና ንፅውዖ ኣካል ሓደ እዩ ማዕረ ኣምላኽ እዩ እግዚኣብሔር ኣምላኽ ዝተመስገነ ይኹን በዚ ክንትርጉሞ ንኽእል ኢና መንፈስ ቅዱስ ኣምላኽ እዩ ኣነ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም እየ ክብል ከሎ እምበኣር ከምቲ ብኣካል ቅድሚ ሞቱ ዝነበረ ኢየሱስ ክርስቶስ ስጋ ጥራሕ ኣይኮነን ድሕሪ ትንሳኤው
ኣብ ዕፅው ገዛ ኮይኖም እንዳጸለዩ ከሉ ዝተጋሃደ ኢየሱስ ክርስቶስ መንፈሱን እዩ እንዳረኣይዎ ናብ ሰማይ ዝኸደ ኢየሱስ ክርስቶስ ኣብ የማን ኣቦ ዝተቐመጠ ስሌና ዝምህልል ዘሎ እንዳበልና ንነግረሉ ኢየሱስ ክርስቶስ በቲ እዋነቲ ናይ ስላሴ ኣርኣያ ኮይኑ እዩ ዝነግሮም ዝነበረ ሰብ ከም ዝኾነ ፈልጥዎ እዮም መንፈስ ከም ዝኾነ ድማ ኣብ ዕፁ ገዛ እንዳጸለዩ ከለው ዝተጋሃደ ኢየሱስ ክርስቶስ መንፈስ ምዃኑ እዩ ዘርእዮም ዝነበረ ወዲ ምዃኑ ድማ ብትምህርቱ ገና መንግስተ ሰማያት ቀሪባላ እንዳበለ ክዛረብ ከሎ ብዛዕባ ውሉድ ኣምላኽ ከም ዝኾነ ወዲ ምዃኑ ኣምላኽ ምዃኑ እንዳነገሮም እቶም ዝኣመንዎ ክስዕብዎ ከለው እቶም ዝኣመንዎ ድማ ነፂጎሞ ዝኸዱ ኢየሱስ ክርስቶስ ወዲ ምዃኑ ኣምላኽ ምዃኑ ናይ ስላሴ ምልክት እዩ ዝነግሮም ዝነበረ ቀሊል ምስጢር ኣይኮነ ናይ ስላሴ ምስጢር ግን በታ ተረዳእትና ንእግዚአብሔር ግን ኣምላኽ ምዃኑ መንፈስ ምዃኑ ኣሚንና መንፈስና ብመንፈስ ቅዱስ እንዳበርትዐ ክኸይድ መንፈስ ቅዱስ እንዳዓበየ ክኸይድ እቲ ውሽጥና ዘሎ ናይ እግዚአብሔር እምነት እንዳማዕበለ ክኸይድ እቲ በረኸት ድማ ንዓና እንዳበዛ ክኸይድ እዩ ናይ እግዚአብሔር ሓሳብና እንዳሓደግና ኣብ መዓልቲ እንዳተሓደስና ንሓሳብ ኣምላኽ ክንፈልጦ ክንርድኦ ክንእዘዞ መንፈስ ቅዱስ ይድረኸና ኣሎ እግዚአብሔር ኣምላኽ ዝተመስገነ ይኹን ስለዚ መንፈስ ቅዱስ መን እዩ ኣምላኽ እዩ ሰብ ልክዕ ከምቲ ስላሴ ኢልና ኣብ ወልድ መንፈስ ቅዱስ ኢልና ንገልጾ ሰብ እናቱ መግለጽ ኣለዎ ንሓደ ሰብ ኣብ ዝደው ኣቢለ ነዚ ሰብ ትፈልጥዎ ዶ ተድብለኩም እንታይ ምበልኩም ወዶ ንዓይ ትፈልጡኒ ዶ ተድብለኩም እወ ፈልጠካ ኣማልኤል እንዲኻ እዝን እንዲኻ ቁመትካ እንደዚ ተበዝሐ መልክዒ ነትስ ኣብ ደጋዊ ዘሎ ስጋ እንዳረኣና ኢና ንሰብ ክንገልጾ ንኽእል ወዶ ካብዚ ንልዓል ሕልፍ እንድሕር ኢልና ብዙሕ ግዜ ምናልባት ምስቲ ሰብ እንድሕር ሕሊፍና ናይቲ ሰብ ባህሪ ፀባይ ለጋስ ድዩ ክፉእ ድዩ ጨካን ድዩ ፈቃር ድዩ ናይቲ ሰብ ባህሪ ከምቲ ተረዳኣና ክንገልጾ ንኽእል ኢና ስለዚ እቲ ዝገበርዎ ግብሪ እንዳረኣና ኢና እቲ ባህሪውን ክንገልጾ ንኽእል ማለት እዩ ካብዚ ንልዓለ ግን ናይ ሰብ እቲ ዝረኣየ ዘሎ ስጉ ጥራሕ ኣይኮነን መግለፂ ሰብ እንታይ ኣሎ ነፍስን መንፈስን ከም ዘለዎ ክንዝንግዕ ይብልናን ንሰብ ግን ክንገልጾ ንኽእል እቲ ድርአ ክንድህሶ ንኽእል ክንትንክፎ ንኽእል ማለት እዩ እቲ ክዛረብ ከሎ ንሰምዑ ድምፁ ተደይ ኮይኑ ንሰብ ክንገልጾ ብኻልእ ስምዒት ኣይንፈልጥን ኢና ብስ ነብሱን መንፈሱን መንፈስ ቅዱስ ደኣ ተደይ ረዲእና ኣብ ሰብ እዚ ከምዚ ዓይነት መንፈስ ኣለዎ ድብል መንፈስ ቅዱስ ተደይ ረዲእና ናይቲ ሰብ መንፈስ ክንዛረበሉ ኣይንኽእል ኢና ናይቲ ሰብ ነብሱ ድማ ክንድምንታይ ከም ደይጣዓየትን ክንዛረብሲ ብቕዓት የብልናን ደረጃና ሊሚትድ እዩ ማለት እዩ መንፈስ ቅዱስ ግን ኩሉ ዝምርምር ኣምላኽ እዩ ልብን ኩላሊትን ዝምርምር ይብለና መጽሓፍ ቅዱስ ወዶ ልብን ኩላሊትን ክብል ከሎ እቲ ንሕና ደሓሰብናዮ ብዛዕባ ርእስና እኳ ንሕና ክንገልጻ ደይ ንኽእሎ ነገር እግዚአብሔር ኣምላኽ ይፈልጥ እዩ እግዚአብሔር ኣምላኽ ይፈልጥ እዩ ስለዚ ክትሪኦን ክትድህስሶን ክትገልጾን እትኽእሎ እቲ ናይ ሰብ ስጋ ጥራሕ እዩ ነብስናን መንፈስናን ግን ክድህሰስ ክግለጽ ደይኽእል መንፈስ ቅዱስ ተደይ ነጊርና ብዛዕባ እቲ ሰብ ነብሱን መንፈሱን ቁርብ እኳ ክንዛረብ ዓቕሚ የብልና ወላ ተዛረብና ወላ ተገለጽናዮ ጌጋ ዝመልኦ ክኸውን ይኽእል እዩ ከምዚ ድማ መንፈስ ቅዱስ ክንብል ከለና ናይ ስላሴ ሓደ ኣካል ዝኾነ ክርዳኣና ደልየ ዘለኹ ኣብ ዘፍጥረት 2 ፍቕዲ 7 እንታይ ዝብል ቃል ኣሎ እግዚአብሔር ኣምላኽ ንሰብ ካብ ምንታይ ፈጠሮ ብለና ካብ ሓመድ ምድሪ ፈጠሮ እቲ ካብ ሓመድ ምድሪ ዝፈጠሮ ነዚ ኢና ብድፍረት እግዚአብሔር ብኢዱ ዝሰርሐና እንዳበልና ክንዛረብ ዘኽኣለና ሓመድ ምድሪ ሓመድ ሽዑ ሰብ ካልእ ነገር ኣይተፈጠረን ነሩ ንሰብ ግን ክፈጥር ከሎ ሓመድ ነሩ ኣብቲ ግመ ድማ ዛሕሊ ነሩ እዩ ማይ ንዑ ኣብ ዒጡ ጭቃ ገሩ ሰሪሑ ኢልናስ ክንቀርጾ ንኽእል ኢና እቲ ተሰርሐ ሰብ ንሓመድ ንሰብ ካብ ሓመድ ግብሪ ምስ ገበሮ ህይወት ኣይነበሮን ወዶ ህይወት ኣይነበሮን ህይወት ንኽረክብ ግን እግዚአብሔር እንታይ እዩ ገሩ ኣብ ኣፍንጩ
أوف بللو موت سب انتاي كون بلنا هياو نفس خون بلنا እግዚአብሔር አምላክ ተባረከ ይሁን ሕያው ነፍሲ ኮነ ብለና እግዚአብሔር አምላክ ከአንሰብ ከሐመድ ምድሪ ገበሩ አበ ፍንጩ ድማ ትንፋስ ህይወት ኡፍ በለሉሞ የተሰብ ሕያው ነፍሲ ኮነ ሰለስተ ነገር አብዘ ከነቅልበሉ ደሊ ሰለስተ ነገር ቀዳሜቲ ሐመድ ምድሪ ሐመድ እንድሕሪልና ዋላ ማይ ተደይ ተወሲኽዎ ዝበነነ ነገር ማለት እዩ ዘይተተሓሓዘ ካብኡ ክትተሓሓዝ ገሩ ሰብ ገሩ ፈጢሩ እዚ ሰብ ድማ ከይንጋገ አዳም ጥራሕ አይኮነን ሔዋኑን ኣብቱ ሰብ ኣላ አዳም ጥራሕ አይኮነን ሰብ ክብል ከሎ ሰብኣይን ሰበይትን ገሩ ፈጠሮም እዩ ዝብለና ካልእ ክንሪእዮ እጂ ሰብ ምስ ፈጠረ ብምንታይ ፈጢርዎ ብኣምሳሉ እጂ ሙሉእ ሰብ ክኸውን ምእንታን ሶሪ አላርም ናይ ስታይ ቆጾሮን ስለዚ ነበረኒ ካንስል ገረየ ሰብ ክፈጥር ከሎ ብኣምሳሉ ይፈጢርዎ እጂ ናብታ ስላሴ ከወስደኩም ስለ ዝደለኹ እግዚአብሔር አምላክ ስላሴ እንድሕር ንብል ኮይና ኣብ ኣቦ ኣሎ ወድሎ ልኡኽ ኮይኑ ኣብዛ ምድሪ ከማይን ከመኻትኩም ሰብ ኮይኑ ክእዘዝ ዝፈቀደ መንፈስ እዩ ድማ መንፈስ ቅዱስ እግዚአብሔር መንፈስ ስለ ድኾነ ብመንፈሱ ኣባይና ባኻትኩም ክሓድር ዘፈቀደ ጎይታ ነዘን ሰለስተ ነገር ደተሓሕዝ ርድኢት ክህልወና ስለ ዝደለኹ ነዛ ቁፅሪ ምፅእ እያ እዚ ሓመድ ምድሪ ዝነበረ ብእግዚአብሔር ምስተገበረ ሰብ ምስኮነ ኣብ ፍንጩ ትንፋስ ኣምላኽ መሊእዎ ሕያው ነብሲ ብለና በኣር ነብስና ካብ እግዚአብሔር እያ ነብስና ህይወት ዝረኸበት ካብ እግዚአብሔር እያ እዚ መንፈስ ቅዱስ ክሓድረሉ ዝተዳለወ መንፈስና ኃጢአት ዳኣትዩ ምስ ኣምላኽ ፈሊና ፀኒሑ እምበረ እግዚአብሔር ዝመደቦ ናቱ መንፈስ ዝሓድረሉ ሕያው ነብሲ ክኸውን ምእንታን እዩ እዚ ሕያው ነብሲ ድማ ቅድሚ ጎይታ ምቕባልና ብኃጢአት ምኽንያት ካብ ኣምላኽ ዝተፈለየ ዝነበረ እዩ ኢየሱስ ክርስቶስ ጎይታ እዩ እግዚአብሔር ግን ፍቕሪ እዩ ክንብል ከለና እቲ መወዳእታ ዘይብሉ ፍቕሩ ኣብ መስቀል ክገልጽ ፈቃደኛ ስለ ድኾነ ኢየሱስ ክርስቶስ ኣበሳና ተሰኪሙ ኣብ መስቀል ዋጋ ከፊልና ዕድል እዩ ንዓይ ንኣኻትኩም ኣሕዋቴ ዕድል ኢና ረኺብና ነቲ ፃውዒት ሰሚዕና ስለ ዝተቐበልና ብከምኡ ብፀጋ ፀጋ ማለት እስከ ፀጋ በሉ ዋጋ ደይንኸፍለሉ ደይንፅዕረሉ ማለት እዩ ግን ሓደ ነገር ንገብሮ ነገር ኣሎ ፍቃድ ዝበሃል ኣሎ ፍቃድ እታ ንሰይጣን ተወኒና ዘላ ልብና መንፈስ ቅዱስ ክኩሕኩሕ ከሎ ንህና ፍቃድ እያ ተድልያታ መፍትሕሲ ኣብ ፍቃድና እያ ደላ ዓማፂ ኣምላኽ ኣይኮነን ስጋዕቲ ተመሊሱ ንፍርዲ ድመፅእ ጎይታ ዝዕገስ ኣምላኽ እዩ ዘለና እግዚአብሔር ኣምላኽ ዝተመስገነ ይኹን ነዚ ምሕረቱ ኣብ መዓልቲ ሓድሽ እዩ ዝብለና ኢየሱስ ክርስቶስ ጎይታ እዩ ኣብ መዓልቲ ሓድሽ ዝኾነ ናይ እግዚአብሔር ምሕረት ሕጂ እውን ክፉት እዩ ልብኹም ኣይተትርሩ ይብል ኣብ ሓደ ቦታ ልብኹም ኣይተትርሩ ነዛ ፈቃድ እዚኣ እምበኣር እግዚአብሔር ኣምላኽ ይደሊ ኣብ ውሽጥና ንኽኣቱ ነታ ሕያው ነብሲ ዝነበረት ብኃጢአት ምኽንያት ዝተፈልየት መሊሱ ሕያው ክገብራ ማለት እዩ እግዚአብሔር ኣምላኽ ዝተመስገነ ይኹን እግዚአብሔር ድማ መንፈስ እዩ ነዚ መንፈስ እዚ መንፈስና ክጥዕም እንታን ስለ ዝደለየ እዩ ክንመውት ከለና መንፈስና ምስ ነብስና ብፍርዲ ክትቀረብ እያ መንፈስና ግን ናይ ኣምላኽ ስለ ድኾነት እቲ መንፈስና ክጥዕም እንታን እግዚአብሔር ኣምላኽ ኣቐዲሙ ንነብስና ሕያው ክገብራ ስለ ዝደለየ እዩ ነዚ ፃውዒት ዝፅውዕ ዘሎ ኣብ መዓልቲ ይኩሕኩሕ ኣለኹ እነኹ ኣብ ኣፍ ደገ ደው ኢለ ኳሕ ይብል ኣለኹ ዝብል መንፈስ ቅዱስ ከነስተብህለሉ ደሊ ኢየሱስ ክርስቶስ ጎይታ እዩ እዚ ፃውዒት እዚ ንዓለም ይመፅዩ እግዚአብሔር ኣምላኽ ንምድሪ ክጥምታ ከሎስ ኩሎም ሓጢኦም ክብሪ ኣምላኽ ጎዲሎም እብለና ክሙ ደይኩነን ኣብ ሮሜ ዝብለና ኩሎም ሓጢኦም እቶም ንኣምላኽ ዘምልኹ ዝመስሎም ዝነበሩ ሰባት እንከላይ ኣይፈለጥዎን ነዚ እዩ ሐዋርያው ጳውሎስ ቅድሚ ክርስቶስ ኣብ መንገዲ ደማስቆ ከይረኸቦ ከሎ ጠበቃ ትኾነ እዩ ድመስሎ ነሩ ናይ እግዚአብሔር ጠበቃ ዝሰጎም ዝነበረ ነቶም ናይ ክርስቶስ ሰዓብቲ ንእግዚአብሔር ደገልግል ስለ ዝመሰሉ እዩ
ካብዚ ደይ ምፍላጥ እግዚአብሔር ኣምላኽ ናብ ምፍላጥ ወዱ ናብ ኢየሱስ ክርስቶስ ክንቀርብ ሓሳቡ መንፈስ ቅዱስ ኩሉ ሳዕ ይገልጸልና ኣሎ። ኢየሱስ ክርስቶስ ጎይታ እዩ እምበር ነዚ መንፈስ ቅዱስ ኣጸቢቕና ክንፈልጦ እግዚአብሔር ይደሊ ኣጸቢቕና ክንፈልጦ ስለዚ እምበር ንሰብ ብሰብነቱ ወቲ ብስጋ ጥራሕ ኣይኮናን ክንገልጾ ንኽእል ኣብ ምድሪ ስለ ዘለና ግን ሰብ ክንደዚኡ ቁመቱ ክንደዚኡ ቀይሕ እዩ ጸሊም እዩ ጻዕዳ እንዳበልና ክንዛረብ ንኽእል ኢና ንሰብ ግን ክንገልጾ ኣይከኣለናን እዩ ከምኡ ድማ ንእግዚአብሔር ንኽንፈልጦ እንድሕር ደሊና ብመንፈስ ክንከውን የድልየና ብመንፈስ ክንከውን መንፈስ ኣይተዝሕሉ ብለና ቃል ኣምላኽ መንፈስ ኣይተዝሕሉ ምክንያቱም መንፈሶም ስለ ዘድሓሉ እዮም ኣናንያን ሰጲራን ሓሳብ ሰይጣን ኣብ ልቦም ክኣቱ ዕድል ሂቦሞ አንጊህና ንእግዚአብሔር ከነመስግን አንጊህና ነቲ መንፈሱ ክንጸምእ እዚ እዩ ድልየት ኣምላኽ ፍቓድ ኣምላኽ ብፍቓድና ከይኮናስ ብፍቓድ ኣምላኽ ክንመላለስ እግዚአብሔር ኣምላኽ ክድርኸና በብመዓልቲ ሓድሽ ነገር ኣብ ውሽጥና ከቐምጥ እሱ ኩሉ ሰዓት ድልው እዩ ንሕና ከድልዋት ዲና እዚ ሕቶ ኩሉ ሰዓት ንርእስና ክንሓታ እግዚአብሔር ኣምላኽ ይደሊ እግዚአብሔር ኣምላኽ መንፈስ እዩ እቶም ዝሰግድሉ ድማ ብመንፈስን ብሓቅን ክሰግድሉ ይግባእ ሰብ እምበኣር ብመንፈስ ተደይ ኮይኑ ንሓሳብ ኣምላኽ ክፈልጥ ኣይክእል እዚ እዩ ሜይን ፖይንት ናይ እግዚአብሔር ኩሉ ሰዕ እግዚአብሔር መንፈስ ከም ድኾነ ክንዝንግዕ ይብልና ንእግዚአብሔር ድማ ሓሳቡ ክንሰምሮ ንኽእል ብምስጋና ኣብ ቅድሚኡ እንድሕር ወዲቕና እዩ ብምስጋና ነቲ መንፈስ ክንጸምኦ ክንክእል ከለና እዩ እግዚአብሔር መንፈስ እንድሕር ኮይኑ ንሕና ድማ ብስጋን ብነፍስን ከነገልግሎ ወይ ክንስዕቦ ጥራሕ ንስዕብ እንድሕር ኮይና ስምዒት ይድወስደና ኣብ ስምዒት ከይንወድቕ ስምዒትና ግን ንመንፈስ ክግዛዕ ክንገብሮ ንሕና ንኽእል ኢና ማለት እዩ ቅድም መንፈስ ቅዱስ ዕድል ክንህቦ መንፈስና ምስ መንፈስ ቅዱስ ተደይ ሰሚሩ እቲ ንሃና ሓሳብ ከይዕብልለና ዓለም ብዙሕ ግዜ ብተፈላለየ መገዲ እያ ክትፍትነና ብጽቡቕ ነገር ክትፍትነና ትኽእል እቲ ብሕማቕ ዝተተሓዘ ሰብ ይሓይሽ ሓንሳብ ሓንሳብ ኣብ ቤት ማእሰርቲ ዘለዉ ሰባት እንድሕር ርኢኹሞም ሽዑ እዮም ንእግዚአብሔር ዝደልይዎ ዋላ እቲ ንእግዚአብሔር ደይፈልጥ ሰብ ዓቕሙ ምስ ፀንቀቐ ሓይሉ ምስ ወድአ ሽዑ ንእግዚአብሔር መን ኢኻ ኣለኻ እንድሕር ሃሊኻሲ ንምንታይ ደይትሰምዓኒ ዝብል ሕቶ ከቕርብ ዝኽእል ሽዑ እዩ ኣብ ራውሃ እንድሕር ሃሊና ኣብቲ ጽቡቕ ነገር እንድሕር ሃሊና ግን ንእግዚአብሔር ነቲ መንፈሱ ከይንረስዖ ከይነዝሕሎ ዓብዪ ሓደጋ ከም ዝኾነ ክንዝክር ደሊ እግዚአብሔር ይደግፈና ስለዚ ኩሉ ሰዕ አንጊህና ንእግዚአብሔር ንመንፈሱ ክንደሊ እግዚአብሔር ኣምላኽ ዝተመስገነ ይኹን ሓደ እኳ ንኣምላኽ ዝረኣየ የልቦን እቲ ኣብ ሕቑፉ ኣቦኡ ዘሎ ሓደ ወዱ ንኣምላኽ ኣጋሃዶ ብለና ኢየሱስ ክርስቶስ ጎይታ እዩ ሐዋርያት ዕድለኛታት እዮም እቲ ተሞክሮስ ብኽልተ ነገር እዮም ሪኦሞ ንክርስቶስ ከም ሰብ ሪኦሞ ድሕሪ ትንሣኤ ድማ ከም መንፈስ ሪኦሞ እንዳረኣዎ ምስ ከደ ድማ መንፈስ ቅዱስ ኣብ ማእከሎም ከም ሓዊ ነበልባል መፂኡ ንኩሎም ብልሳን ክሳዕ ዝዛረቡ ዝገበሮም ከመይ ዕድለኛታት እዩ ነዚ ዕድል እግዚአብሔር ኣምላኽ ንዓይን ንዓኻትኩም እምበር ዝህበና ዘሎ መንፈስ ኣይተዝሕሉ መንፈስ ኣይተዝሕሉ ንኹነታት እንድሕር ንጥምት ኮይና ንነገራት ንጥምት እንድሕር ኮይና እግዚአብሔር ኣምላኽ ካብቲ ምኾንኳሕ ዓዲ ኣይወዓለን ይኹሕኩሕ እዩ ዘሎ ዋላ ከም ከበሮ ዓው ዝበለ ኳሕኳሕ እንደበለ እንኳ መንፈስ እንድሕር ዝሒሎ ግን ክንሰምዖ ይንኽእል ኢና ግን ምስ መንፈስ ደሰመረ ህይወት እንድሕር ሃሊና ኣብ ድቁስና ከለና እውን እግዚአብሔር ክዛረበና እዩ ነዚኡ ብሕልሚ ዝዛረቦም ብራእይ ዝዛረቦም ኣብ ጸሎት ከለዉ ኣግሂዱ ዝነግረና መንፈስ ቅዱስ ይሰርሓሉ ኢየሱስ ክርስቶስ ጎይታ እዩ እምበኣር ኢየሱስ ነዚ ክነግሮም ከሎ ኣብ ሕቑፉ ኣቦ ኣግሃዶ እንዳበለን ሐዋርያት ክነግሮም ከሎ እሱ ወዲ ኣምላኽ ምዃኑ ብመንፈስ ምዃኑ መንፈስ ቅዱስ ሕጂ እውን ይሰርሕ ከም ዘሎ እዩ ዝነግሮም ዘሎ መንፈስ ቅዱስ ተደይ ገሊፅልካ ኣሕዋቴ ነገራት ክበርሃልካ ይክእል እዩ ይትረፍ እግዚአብሔር ዝነግረና ነገር ክንሰምዕ ሲ ንምድሓና እውን ልብና ትድኩሕኩሕ መንፈስ ቅዱስ
فقالنا مسحابنا يو يسوس قويتاي ولا بقفنا تبلنا يو أبتأمنت قندمت منفس قدوس كحجزنا خلوي كرد عنا خلوي سبات نقوي تقبلوا خلوا قال يوم ريخهم متفلتوا تحيال جقنا زبلو زنرسو زنبرة بقدم قوي تايدو مسحابس زربع بعيد بل رتعي منفس قدوس مسرخة بمالتي كند منتاي نجزي أبيهر داي فلتو مخانو أوشتو رديت كركب كله يدو زرقحو يقبلوا جابر عملاخ تمسكن يخون مو منفس قدوس كل ساعة كمهرنا كمل سنات راح يكونن كبرت عناون سو دلويو يسوع كريستوس قويتايو نمدحان بأمنة كم تقبلنا يو بمنفس قدوسن بأمنتنا بمنفسنا كنسعبون كنسمعون كنأززون زكالنا لذا إجزابير تزاريبن وخنبل كلنا نتسجان نبسنا يكونن إجزابير تقيلو دزاربو كن سجان نبسن إجزابير كقلقل ما إنتان أبزام مدري كساب زلنا كاتمدبت لنا جزي ودينا نابقويتا كساب نخيد زحق زنا مس منفس قدوس تسمامعنا منفسنا خنا جز خنقل كلنا شو منفسنا ندابرتع سجان نبسن ولا دخوم انت خونس ندابرتع خيد خيل زم قول عريقهم ممدب زخ قلقلو خلو حزو من أنا بأملخو إم كيدو እግዚአብሔር ተመስገን ይሁን አነ ንስኻትኩምን ብዙሕ ግዜ ንጎይታ ንፈልጦ ኢና ንበሊና ግን ካብትን ሕና ንፈልጦ ንልዓሊ መንፈስ ቅዱስ አባቶም ይሰርሕ ከም ዘሎ ይዝራአይኒ ዝነበረ መንፈስ ቅዱስ አባቶም አነ ናብ ጎይታ ቅድመ ምምፀይ ትግርኛ ዛረበ ከም ስርዓት ከም ዝሕጅ ዛረቦን ክኾን ይኽእል እዩ ከንብብ ከለኹ ግን ጽቡቕ የንብብ የዝብል ርድኢት ኣይነበረንን እጂ መጽሓፍ ቅዱስ ናይ ትግርኛ ከንብብ ከለኹ ዋላ ሓንቲ ክፈልጥ ኣይከኣልኩን እንታይ እየ ዝንገብር ነረ ክልተ መጽሓፍ ቅዱስ የኾፍ ኣቢለ ዘንብብ نعم حرينيان ناي تجرينيان مكياتهم نعم حرينيا خمس سرعات كملكو خيلي استمهاركو زعابة كله قبل خيلي مو تجرينيا كم سرعات أبجزاس لدى الزارب كن خيلي زبلي حسابي نارني كنبب كل خوين ترديت نن بينيو تزنببو قال كم تزنببو يكون كون زردو زنباركو أجيت نايم حرينيا دقيمة أم بيبنا بتتجرينيا خملس كله كم زباين روز بالرديت دا تعرف دا تفلت أنا مازيو ويتا أبيتو مسنحنا بزح نجاري زمهرنا أبتناي منفسي عالم تراح يكون أبز مدرون كنساجر اللوزخ إلا نجاري زمهرنا دكنا أبز خزمرو خلو تقرنيات راح ينتصب يوم بإنجليش وين كزمر يوم قلنا إجزاب هير منفس أبعتهم مسرح كم دلو كل تنجار يوم دوست دلو يحواتي قانقوا أيتصلاني ربع يساجر كايو ترفدونا هنا ولدنا قانقوا تقرنيا يترف إسبانيش ولا جابان ولا دخون قانقوا دكنا تدمهارو بتاونا يدخون أماني ناي تقرنيا جن كتف زخل قانقوايو أبز بزح حسب تدي تزاري بلهم بتقانقوم تقرنيا خطفو قربايو كي تفقن إجزابير أملاخ حقزهم كم دلوخ تردو سلز دلخوي أبيت أملاخ بمهلاهم مصحف قدوس بإنجليش راح يكونون زنبو من الباتون بتقرنيا خنبو عدل رخيبهم مالتي كم لخو خلو بإنجليش راح يكونون دملخو عدل رخيبهم بتقرنياون يملخو له أبيتنا بتقرنيا خزاربو عدل رخيبهم تبعات رخيبهم دفرات رخيبهم زين أنا عاوتيو نزت ولد عاوتيو يحواتي أبزت راح يكون كنوسنهم دلنا يترف نحنا قنملسينا دبل حساب دلنا أبكال عد خنكير كلنا مفلات أنا خميس بق مسلكم قانقوا نايت نخدو عدي جنا صراح مس جمركو نايت لان تمرتي أب إيطاليان إمباسي يمهرونا رمي أبتنا إيطاليان كالتشرال إنستيتيوت أبدي سبا مالتي ثلاثة ورحدو قال دخون مستمهاركو أقات أمي عد الرخيبين أبا أوروبا خيدا أجي روم مسبت صحكا كلهم بطليان مدزارو كابتوم مسايز نبرو إدات قالات زفلت نبركو أنيد بتن قالات قن نتوم سبات قرب سلامتا انتاي مالتيو قال دبلسي كحاتت عد الرخيبة ولا حجة أطفي أيود أمبر قوانقوا أيقود أناني ندكنا تقرنيا ممهارم كانت تبابع إذا خنقرأكم أبتر كلا أرستخي كير خنقرأكم سي نايجزياب هير بيت دوم بالنا يبرتعنا بخلو نجاري زبرتعنا بخلو نجاري زبرتعنا موني እግዚአብሔር አምላክ ይደገፈናል መንፈስ ቅዱስ ኩሉ ሰዓት ይሰርሕ ከምቲ ኢየሱስ ክርስቶስ ድበሎም አቦ ሰራሐሎ አናውን ይሰርሕ ድበለ ጎይታ በመንፈሱ ሕጁን ይሰርሕ ይደሉ ነዚ እግዚአብሔር አምላክ ሐዲሽ መዓልቲ ሐዲሽ ነተሐዲሽ ዝኾነ ሐሳብ ድማ ንዓና ክገልጸልና እሱ ድልው እንድሕር ኮይኑ ንሕና ድማ በመንፈሱ እንዳተሰማማዕና ድልዋት ክንከውን
ስለዚህ መንፈስ ቅዱስ መን እዩ እንድሕር ኢልና መንፈስ ቅዱስ ኣምላኽ እዩ ዝድብስ መንፈስ እዩ ዝድብስ መንፈስ ኣብ ዝሓዘናሉ እዋን ዘጸናንዓና ኣብ ዝደኸምናሉ ዘበርትዓና ክንጋገ ከለና ዝኣልየና መገዲ ዝመርሓና ኩሉ ሳዕ ምሳና ክትነብር ዝፈቐደ መምህር እዩ ነዚ ሓድሽ እዩ እግዚኣብሔር ኣምላኽ መዓልቲ ማልቲ ሓድሽ እዩ ክንብል ከለና ብቓል ኢና ሓድሽ ምዃኑ ንፈልጦ ምስ መንፈሱ ክንጸንዕ ከለና ይምዕደና የዘክረና ክንጋገ ከለና ይገንሓና ለዚ መገድና ዘቐንዕ ኣምላኽ እዩ ረዳኢ እዩ ድማ ወዶ መንፈስ ቅዱስ ረዳኢ ዳዊት ብዙሕ ግዜ ነዛ ቃል ዝብለና ረዳኢ ይብል እግዚኣብሔር ረዳኢ እዩ ብመንፈሱ ምስኡ ከም ዝኾነ ስለ ደኣመነ እዩ እግዚኣብሔር ረዳኢ እዩ እሞ ኣይክፈርህን እየ ሰብ ከ እንታይ ይገብረኒ ዘፍርሕ ብዙሕ ነገር ኣብ ከባቢና ክህሉ ይኽእል እዩ ብዙሕ ነገር ካብቲ ንሕና ንፈርሖ ንላዕሊ ሓይሊ ዘለዎ ዓቕሚ ዘለዎ ዝረድኣና ጎይታ ግን ምሳና ከም ዘሎ እንድሕር ተኣሚንና ክንሰግሮ ኢና በዚ እምነት እዮም በዓል ዳንኤል ኣብቲ ጉድጓድ ክድርበ ከሎ ዳንኤል እንታይ ሰባት እንታይ እዮም ድፅበዩ ነሮም ገና ኣብ ምድሪ ከይተንከፈ ከሎ ቶም ጠምዮም ድፀንሑ ኣናብስ ከም ዝበልዕዎ እዩ እግዚአብሔር ኣምላኽ ግን ምስኡ ስለ ዝነበረ ረዳኢ ከም ዝኾነ ዝፈልጥ ብሂወት ኣንቢርዎ እግዚአብሔር ኣምላኽ ዝተመስገነ ይኹን እንዳወዳእኩ እየ መንፈስ ቅዱስ ዝረትዕ መንፈስ እዩ ኣሕዋቴ ዝረትዕ መንፈስ እዩ ነዚ ኢና ኣነ ንስኻትኩም ዝረትዕ ይረኺብና ልብና ረቲዕዎ ተማሪኽና ጎይታ ሂወቴ ኢኻ ኢልና ተቐበልና ኢየሱስ ክርስቶስ ስለ ዝረትዓና እዩ ኣብ ቤቱ ደው ዘንበለና ብሂወት ክንነብር ፈቃዱ ምዃኑ ስለ ዝተረዳእና እግዚአብሔር ኣምላኽ ዝተመስገነ ይኹን ንሱ ምስ መፀኻ ንዓለም ብዛዕባ ሓጢኣትን ብዛዕባ ጽድቅን ብዛዕባ ፍርድን ክረትዓ እዩ ጎይታ ክምለስ እዩ ነዚ ተስፋ ኢና ንፅበ ዘለና ወዶ ማራናታ እንዳበሉ ሐዋርያት ዝፅበዩ ዝነበረ ጎይታ ክምለስ እዩ ግን ቅድሚ ምምላሱ ዝኸውን ነገር ኣሎ ቅድሚ ጎይታ ምምፁ ዝኸውን ነገር ኣሎ እቲ እሱ ሰናይ ኣምላኽ ዝኾነ ምሕረቱ ድማ ንዘለዓለም ዝኾነ ናብ ዘለዓለማዊ መንግስቱ ንኽንኣቱ ናይ እግዚአብሔር ሓሳብ እዩ ናይ እግዚአብሔር ፈቃድ እዩ ነዚ ፈቃድ እዚ ግን መንፈስ ቅዱስ ኳሕ እንዳበለ እንዳሓተተ ደይተቐበለት ነብሲ ናብዚ ፍርዲ እዚኣ ክትመፅእ እቶም ንጎይታ ዝተቐበሉ ኣብቲ ዘለዓለም ዘዳለወለው መንግስቱ ክኣቱ እዮም እቶም ንጎይታ ዕሽሽ ዝበልዎ ኣይሰማዕኩምን ኳሕኩሒ ኣይሰማዕኩምን ነገርኩኹም ኣይትሰምዑን ዝበሎም ከይንኸውን ስለ ዝደለየ እዩ ንርትዒ ልቢ ኢየሱስ ክርስቶስ ኩሉ ሳዕ ብመንፈስ ኮይኑ ኣብ ልብና ይኹሕኩሕ ኣሎ ከምቲ ኣብ ረኣይ ዘሎ ኳሕ ኣብ ኣፍ ደገ ደው ኢለ ኳሕ ይብል ኣለኹ ዝበል ጎይታ ህያው እዩ ነዚ እዩ ጎይታ ተደረድእዎ ሓደ ሰብ ኢየሱስ ጎይታ ኢሉ ክዛረብ እኳ ኣይክእልን እዩ ዝብል ቃል ንረክብ ኣብ መጽሓፍ ቅዱስ ልብኹም ኣይተትርሩ ብለና እግዚአብሔር ልብና ከፊትና ንመንፈስ ቅዱስ ተደይ እንጊድናዮ ናይ እግዚአብሔር ሓሳብ ክርድኣና ኣይክእልን እዩ ንሕና እውን ከብቶም ዘይኣመኑ ሰንከልከል ዝብል ሂወት ከይህልወና ኣብ መዓልቲ ልብና ንመንፈስ ቅዱስ ክፉት ክኸውን ናይ እግዚአብሔር ሓሳብ እዩ ናይ እግዚአብሔር ድሌት እዩ ሓሳብና ንድሕሪት እንዳገበርና ናይ እግዚአብሔር ሓሳብ ክበርሃልና ምእንታን ኩሉ ሳዕ ኣብ ቅድሚኡ ክንወድቕ መንፈስ ቅዱስ ይደልየና ኣሎ ንዓይ ንዓኻትኩም ጥራሕ ብውልቅና ኣይኮነን እግዚአብሔር ኣምላኽ ትዛረብ ናይ እግዚአብሔር መንፈስ ትዛረብ ንቤተ ክርስቲያን ንዛረብ እዩ ብዙሕ ግዜ መልእኽቲ ንቤተ ክርስቲያን ክመፅእ ሰሚዕኩም ዶ ትፈልጡ ኣብዚ እዋን እዚ ብዙሕ ግዜ ንቤተ ክርስቲያን መልእኽቲ መፅእ እዩ እሱ ንግደፎ ግን ኣብ መጽሓፍ ቅዱስ ንቤተ ክርስቲያን ዝተዛረቦ ኣብ ራእይ ከድና ክንሪኦ ንኽእል ኢና ወንጌል መጽሓፍ ራእይ ኣብታ ናይ መወዳእታ መጽሓፍ ምዕራፍ 2:3 ዝተጻሕፈ እንድሕር ርኢናዮ ኩሉ ንቤተ ክርስቲያን ዝመፀ መልእኽቲ እዩ ቃል ኣምላኽ ድማ ሓድሽ እዩ ቃል ኣምላኽ ሓድሽ እዩ ናብቲ ዝመፅእ ፍርዲ ቅድሚ ምምፃእ ቤተ ክርስቲያን
ንእግዚአብሔር ተሰምዓሉ ጊዜ ኣብ ቅድሚ ኣምላኽ ትወድቀሉ ጊዜ ክትህብ ከም ደለዋ እግዚአብሔር ኣምላኽ ብመንፈሱ ለሙን ዝዘክረና ኣሎ። እግዚአብሔር ኣምላኽ ዝተባረኸ ይኹን። ካብ መንፈስካ ናበይ ክንከይድ ካብ ገጽካ ናበይ ክሃድም ይብል ዳዊት። ኣምላኽ መንፈስ እዩ። እቶም ዝሰግድሉ ድማ ብመንፈስን ብሓቅን ኮይኖም ክሰግድሉ ይግባእ። መንፈስ ተደይ ኮይኑን ኣምላኽ ከነስምሮ ኣይንኽእል ኢናን ዳወዳእኩ ስለ ድኾንኩ እየ። ብመንፈስ ኣባና ክሓድር ዘፈቐደ እግዚአብሔር ኣምላኽ ስሙ ይባረኽ። ኣባናን ምሳናን ዘሎ መንፈስ ቅዱስ ኩሉ ሰዕ ኣይድቅስ ኣየታኸስ። ዋላት ንሕና ኣብቲ ደኸምናሉ እዋን ከበርትዓና ስኡሙን እዩ። ንሕና ግን ምልስ ኢልና ናብ መንፈሱ ክንኣቱ፣ ምልስ ኢልና ገጹ ክንደሊ፣ ምልስ ኢልና ነቲ ቃሉ ክንስተንትን እግዚአብሔር ኣምላኽ ብመንፈሱ ንዓይን ንዓኻትኩምን ይደግፍ ይሓገስ። ነቲ ንመዓልቲ ምድሓን ተሓተምኩምሉ ናይ እግዚአብሔር መንፈስ እንታይ ኣይትግበርዎ ብላሎ ኣይተጉህይዎ። ስለዚ መንፈስ ቅዱስ ይጉህዩ ማለት እዩ። መዓስ ይድጉህይ ክንሰምዖ ተደይ ክኢልና ክንስዕቦ ተደይ ፈቲና ፍቃዱ ሃሰስ ክንብል ተደይ ደሊና መንፈስ ቅዱስ ዋላ እኳ ይሕደገና ይጉህዩ። እምበኣር መንፈስ ቅዱስ ከይጉህይ እንታይ ክንገብር ኣለና? እንታይ ክንገብር ኣለና? ኣብ ኤፌሶን ከም ዝብል ቃል ኣሎ ግናኸ ከምቲ ኣምላኽ ብክርስቶስ ይቕረ ዝበለልኩም ንሓድሕድኩም ተላዋሃትን ተደናገጽትን ኮንኩም ይቕረ ተባሃሃሉ ይብለና። ይቕረ ተባሃሃሉ ብስጋን ብነብስን ጥራሕ ኣይኮነን ይቕረ ክንበሃል ትድግለጽ ብስጋን ብነብስን ዳ ኣይኹን እምበረይ መንፈስና ይቅድም ክርታዕ ዘለዎ መንፈስና ቅድም ክርታዕ ኣለዎ። እግዚአብሔር ፍቅሪ እዩ ክንብል ከለና ነቲ ፍቅሪ ኢና ጥዒምና ንክርስቶስ ዝተዓመ ሰብ ፍቅሪ ኣምላኽ ጥዒመ እየ ዝብል ሰብ ንትእዛዝ ኣምላኽ ንፍቃድ ኣምላኽ ክስዕብ ድማ ግዴታ ኣለዎ ማለት እዩ። ኢየሱስ ክርስቶስ ነዚ ኢለና ንእግዚአብሔር ኣምላኽካ ብሙሉእ ልብኻ ብሙሉእ መንፈስካ ብሙሉእ ሓይልኻ ኣፍቅሮ ምስ በለ ጎኒ ጎኒ ምስኣት ኸይድ እንታይ ኢሉ ንሓውኻ ንመጻይካ ኣፍቅሮ እምበር ፍቅሪ ስለተቀበልና ኢና ከነፍቅሩን ሓይሊ ንረክብ። ነዚ ሓይሊ ድማ ክውስኸልና ናብ እግዚአብሔር ገጽ እንድሕር ደሊና ኣብቲ መንፈሱ እንድሕር ሃሊና ኣይከብደናን እዩ። ዋላት ዝበደልናዮ ሰብ ኣይኮነን እቲ ዝበደለና በዲልና ከለውን ንሕና ምሕረት ክንሓትት ፍቅርና ከነግርዮ ክንገልጸሉ እዩ ናይ እግዚአብሔር ሓሳብ እምበኣር። ነዚዩ መንፈስ ኣይተዝሕሉ መንፈስ ኣይተጉድሉ ዝብለና ዘሎ በመንፈስ ክንከውን መንፈስ ቅዱስ ይድርኸና ይረድአና ኣሎ። መንፈስ ቅዱስ ከይጉህን መዓልታዊ ምሕረት ኣምላኽ ክንቅበልን ናይ ቅሬታ ልቢ ሒዝና ብመንፈስ ክንብርትዕ እቲ ብሕብረት ጎይታ ዘዳለወና ስፍራ ኣብኡ ደው ንበል ንጽናዕ እዩ ዝብለና ዘሎ። ንጽናዕ መንፈስና ዝብርትዕ እምበር ብሕብረት ኣብ ንገብሮ መውስወሰን ኣነ ንሓወይ ከፍቅር ዋላ ብኣፍና ኣይኮናን እኮ ንሓወይ ዘፍቅረሉ መገዲ እንድሕሪ ኣርኤዮ እዩ ሓወይ ከፍቅረኒ ወይ ሓብተይ ከተፍቅረኒ ትኽእል። እዚ ድማ ዝግለጽ ኣብቲ ሕብረትና እዩ። ቤተ ክርስቲያን ጥራሕ ኣይኮነትን ሕብረት ክብል ከለኹ ኣብ ሕብረትና ካብ ቤተሰብና እዩ ድጅምር፣ ካብ ጎረባበትና ይጅምር፣ ካብ ከባቢና። ቤተ ክርስቲያን ግን መግለፂ ፍቅሪ ኣምላኽ ከም ድኾነት ክንኣምን ክንክእል ኣለና። ኣብዚ ቦታ እዚ ክልተ ወይ ሰለስተ እንድሕር ኮንኩም ኣብ ማእከልኩም ኣለኹ ዝበለ ኢየሱስ ክርስቶስ ብምንታይ ንኣሚንና እዩ? ብመንፈስ ኣባና ከም ዘሎ ስለ ደኣመና። ነዚ ዶ ኣይኮነን ብመንፈስ ኣባና ምዃኑ እንድሕር ኣሚንና ክንእዘዞ ድማ ግድን ዝብለና ድርኺት ፍቅሪ ኣምላኽ ኣባና ኣሎ ማለት እዩ። ነዚኡ እግዚአብሔር ኣምላኽ ሎሚ ክንሪኣ ክንመሃራ ዝደለየ ስለ ደፍቅረና እዩ። ስለ ደፍቅረና ካለ ምክንያት ይብሉን። ምክንያቱም እግዚአብሔር ፍቅሪ እዩ። እግዚአብሔር ፍቅሪ እዩ ስለ ደፍቅረና እዩ ኩሉ ሰዕ ደድሕሬና እንደኾነ ዝኽብኩበና ዘሎ ይኽብኩበና ኣሎ። ንሕና ድማ ንዑ ከነቐድሞ እቲ ሓሳብ ኣምላኽ ከነቐድሞ እዩ ዝደሊና ደሎ። ኢየሱስ ክርስቶስ ጎይታ እዩ። ቁርብ ደቃይቕ ኣለዋኒ ኣቦታት ኣብ ዝኽርኢ ከለኹ ልሳዕ ባሂ ትብለኒ ሓውና ማሞ ነጅዶ ክትመጽእ
ብዙሕ ሰብ ኣይትፈልጥዎን ኢኹም ኣነ እውን ሕጂ ቀረባ ይፈሊጥ እዮ እንታይ ክብል ደሌ ኣቦታት ምህላዎም ንቤተ ክርስቲያን ዓንዲ እዩ ክመላለስ ኩሉ ሰዕ ንፈልጦ ኢና ግን ኣይንፈልጦን ኢና ምክንያቱም ርእሱ ከፋለጠና ስለ ዝደለኹ ኣብ መጽሓፍ ቅዱስ እንታይ ይብል ሓቀኛ ምስክር ነፍሳት የድሕን ኣብ ልበይሱ ክዛረቦ ከለኹ ሓደ ነገር ስለ ደቐመጠ ባሂልኒ እቲ እሱ ንዓና ዝነገረና ንስኻትኩም ክትሰምዑ ስለ ዝደለኹ ብዛዕባኡ ጎይታ እንታይ ከም ዝገበረሉ ክዛረብ ስለ ዝደለኹ እሞኒ ቁርብ ደቃይቅ ኣለዋና 5-10 ደቂቃ ተሃብክዎ ኣይንደክምን ኢና ንወዶ ጎይታ ዝተመስገነ ይኹን እግዚአብሔር ተመስገነ ይሁን ግን ናባ አማርኛ ስለዚህ ወስደኒ ትስታይ አማኑኤል ዝወላ በአማርኛ የአብየት መጽሐፍ ቅዱስ እውን ትምህርት እውን ኩሉ በአማርኛ ስለዝሆነ ግን ትግርኛ ስለዘንብብ ዘለኹ ምንም ካሽንፈና አይክልን እዩ እግዚአብሔር ተመስገነ ይሁን You are guys beautiful. በጎይታ ምዃን ክንደየና ዓብይ ጸጋ ምዃኑ ካብቲ ናይ ዘለዓለም ሞት ዘምለጥናሉ መንገዲ ብኢየሱስ ክርስቶስ ኩሉ ኣብ መስቀል ሞይቱ ኤሎሄ ኤሎሄ ዝበለ ኢየሱስ ስለ ሓደ ሓደና ኩሉ ደቂ ሰባት ኣብ ዓለም ዘሎ ወረኤቨር ሃይማኖት ያለዎ ሃይማኖት የብሉን ንኩሉ ሰብ ከም ዝሞተ ኢየሱስ ንፈልጥ ኢና እግዚአብሔር ይባረክ ኣነ ኣብ ሱዳን ከለኹ በቃ ጎይታ ኣይፈልጥን ነይረ ኣብቲ ግዜቲ ምስ ሓወይ ምስ ሩሜት እንነብር ነርና ማለት እዩ ሕጂ እዚ ውሽጢ እዚ ጭንቀት ዝበሃል ዲፕሬሽን ስትረስፉል ኮይነ ሓወይ ኣይፈልጠኒ እቲኦም እውን ኣይፈልጡንን ውሽጥኻ ዘሎ እዩ ናጨነቐ በቃ ሱሳይድ ክገብር ንሂወተይ ማለት እዩ እየ ዝጓየ ነይረ መዓዘ እዩ ካብዚ ጭንቀት እዚ ልለቆ ባዕለይ ንምጥፋእ በቃ ክንደየና ኣጨናቂ ምዃነ ዲፕሬሽን ብጣዕሚ ከቢድ እዩ ነገር ግን ሓደ መዓልቲ ኣብ ካፌተርያ ኮፍ ኢለይ ሓደ ወዲ ወለጋ መፅኡ ኣብቲ ካፌተርያ ክገዝእ ከሎ ስታይ ሻሂ ይገዝእ ነይሩ ካብኡ ካብ እግሩ ጀሚረ ሻብ ርእሱ ይርዮ እቲ ሰብኣይ ህንዲ እዩ ዝመስል እነዚ ሓበሻ ድዩስ ወይስ ካልእ እዩ እናበልኩ ርኢኒ ካብኡ ሻሂ ላምጣልህ ኢልኒ ኣረ መልሳለኝ እጀ ኢለ ሰትየ ኮፍ ኢለ ዘለኹ ኣብ ካሊእ ዓለም እየ ዘለኹ ኣነ እና እግዚአብሔር ይመስገን ጎይታ ኢየሱስ ክርስቶስ ንዓይ ዝገበረለይ ዳዊት ታይሉ ዘጨነቅካኒ ንጽቡቕ ኾነለይ ኢሉ እና እግዚአብሔር አምላኽ ዝተባረኸ ይኹን እና መፅኡ እቲ ሰብኣይ ኮፍ ኢሉ ምሳይ ክዛረብ ከሎ እግዚአብሔር መልካም ነው በተራራ በሸለቆ ጠብቆን እዚ አደረሰን ብገወ ብኸረናት ብሩዋታት ኩሉ ሓልዩ ናብዚ የምፀና እግዚአብሔር ይመስገን እግዚአብሔር ማጽብቁ ኣነ ፖለቲካ ኣይፈቱን እየ ካብ ቀደመ ፖለቲካ ዝበሃል እዚ ገለ ዝበሃል ኣይፈልጥን እግዚአብሔር ግን ፈቶ እየ ካብ ቀደም ብንእሽተይ ጀሚረ ማለት እና አው እግዚአብሔር ማጽብቁ ይለይ በቃ በል ነገ ኢልኒ አውሳዕና ነይሩ ሰንበት ቀዳም እዩ ዝዛረበኒ ዘሎ እቲ ቀዳም ኣጋምሸት ዝዛረበኒ ከሎ ነገ ጠዋት 8 ሰዓት 8 ሰዓት ቸርች አለ እና ወደዚያ ና ኢልኒ እሺ እመጣለሁ
ጥያቄ ይብለኒ ተታሒዘ እየ ዘለኹ ቀሊል ኣይኮነን ናይዚ ዓለም ገዛኢ ሰብ ንምጥፋዕ እንታይ ከም ዝገብር ኩልና ንፈልጦ ኢና ስለዚ ማምለጢ ተረኺቡስ እምቢ ኣነ ሃይማኖት ገለመለ እዚ ኣይፈለጠን እየ ካብ ቀደመይ ሓደ ዝነኽአኒ ኣብ ልበይ ዝመፅእ ነገር እየስተ ዓክሰብቲ ዝገብሮ ስለዚ ከይደስ ንጉሆ ከይደይ ክኣቱ ከለኹ ክንደይ ጭንቀት ነይሩኒ ግን እቲ ሰብኣይ ፅባሕ ክረኽበኒ እዩ ከም ሓሳዊ ኢሉ ክሓስበኒ እዩ እቲ ናይ ሓበሻ ባህል ረእይዎ ከምዚ ኣለና እዩ ንሕና ኩልና ግን ነበር ክኣትወለኒ ኢለ ኣትየ ማለት እዩ ኮፍ ኢለ ኣብቱ ዴስክ ዘሎ ኣብቱ ማዕፀው ጥቓ ኮፍ ኢለ ካብኡ ይዝመር ይስበኽ ኣይርዳእንን ኣነ እሙረይ ኩሉ ተታሒዙ እዩ ስለዚ ክሽዑ ፕሮግራም ብልተወድአ መፂኡ እቲ ሰብኣይ ኒው ተስትመንት ማለት ሓድሽ ኪዳን ጥራሕ ሓድሽ ኪዳን መፅሓፍ ቅዱስ ይውኒ ከዚ እስከዚ ዮሃንስ ወንጌል ምዕራፍ 3 እዩ የርእየኒ ከዚ ጀምረህ እዚ አንብቡ ኢልኒ እሺ ምንባብ ፈቱ እየ ኦኬ በቃ ሒዘ ከይደ ደስ ኢልኒ ወፅየ ካብኡ ምንባብ ጀሚረ ማለት እዩ ብዙሕ ከይኸውን ከያብዝሐልኩም ካሕፁረ እየ ሽዑ ዳርጋ 7 መዓልቲ ይኸውን ኣይፅሊን ኣይክእልን እቲ መፅሓፍ እውን ስኡ ኢለ እየ ዘንብቦ እምበር ኣይርዳእንን ኣብ 7ይ መዓልቲ ግን ሓደ ነገር ተፈጢሩ ኢየሱስ ጎይታ እዩ ሃሌሉያ እንታይ ኮይኑ ሰላም ኮይኑ ውሽጠይ ሕያ እሙረይ ኩሉ ሰላም ኮይኑ ዘይድቅስ ነበረ ለይቲ ኩሉ ምድቃስ ጀሚረ በቃ ማንም ባዕለይ በቃ ፀጊበ ድቃስ ይትስእ ኣይድቅስን እየ ነይረ ቅድሚ ካብኡ ዮሃንስ ማቴዎስ ወንጌል ምዕራፍ 8 እንታይ ይብል ጎይታ ኢየሱስ ክርስቶስ ምስቶም ደቀ መዛሙርቱ ኣብቲ ባሕሪ መርከብ ዝነበረሉ ኣውሎ ነፋስ ወይ ዞ ማዕበል መፂኡ ክንደይ ከም ዘጨነቆም ጎይታ ኢየሱስ ክርስቶስ ግን ኣብቲ ውሽጢ ታሕቲ ደቂሱ ነይሩ እሱ ኢሉ በቃ ኩሉ ነገር ይፈልጦ እዩ ሕጂ ሽዑ እቶም ደቀ መዛሙርቲ ወሪዶም ጎይታ ክንጠፍእ ከለና ኣይተሓስበልና እንዲኻ ኢሎም ኣልዒሎሞ ማለት እዩ ሕጂ ሽዑ ጎይታ ኢየሱስ ክርስቶስ እምነት ዘይብልኩም ኢልዎም እምነት ዘይብልኩም ቢካዝ ኣይፈለጥዎን መን ምዃኑ ክኣምኑ እሳቶም ብስጋ ከም ዝነበሩ እዩ ንርድኦ ኣነ ዝርድኦ ኣይፈለጥዎን ኣምላኽ ምዃኑ እሱ ኤልሻዳይ ምዃኑ ዘለዓለማዊ ምዃኑ ኣምላኽ ምዃኑ ኩሉ መንግስትኻ ኩሉ መዓሙቕ ኩሉ ትገዝእ ይብል መፅሓፍ ቅዱስ ሃሌሉያ ኢየሱስ ጎይታ እዩ ቀሊል ኣይኮነን ምሳና ዘሎ ጎይታ ምሳኹም ዘሎ ጎይታ ቀሊል ኣይኮነን ስቕ ኢሉ ዝጠፍእ ሰብ የለን ጎይታ ዝረኸበ ኣሸናፊ እምበር ተሸናፊ ኣይኮነን እዩ ኣነ ማንም ካሽንፈና ኣይከኣለን ካብኡ ክርስቶስ ብዝረኸብኩ ማለት እዩ ሽዑ ኢየሱስ ክርስቶስ እቱ ማዕበል ፀጥ ብዘበሎ ተኣውሎ ንፋስ ኩሉ ፀጥ ብዘበሎ እንታይ ኮይኑ እሳቶም እዚ ደኣ መን እዩ ዝኣውሎ ንፋስ እዚ ማዕበል ኩሉ ፀጥ ዝብለሉ መን እዩ ኣይፈለጥዎን ረኢኹም ኣይፈለጥዎን ሕጂ እውን ኣይፈለጥናየን ጎይታ እኮ ኣማኑኤል ሓበይ ዝዛረብ ከሎ መንፈስ ቅዱስ እንታይ እዩ እግዚኣብሔር መን እዩ ጌታ ኢየሱስ ክርስቶስ መን እዩ ኣይፈለጥናየን ተንፈልጦ ወፂና ካብዚ ክንከድ ከለና ኣብ ከባቢና ኩሉ ዋላ መቃብር ተሃሎ ካብ መቃብር ተስኦም ይትሱ እዮም because the Holy Spirit the Holy Ghost ምሳና እዩ መን ምዃኑ ክንፈልጥ ኣለና እየ ዝብል ኣነ መን ምዃኑ መን እዩ ጎይታ ኢየሱስ
ويتاي سمو يبارخ الناشعو صات بزبللم من يزيلم من يزيلا أولو نفاس تفطراوي زمص كله قدمي أغانين تكيوص قدمي حمومات كيف هو سيفلطو ግን they didn't pay attention እና ጎይታ ክንደይናይ ዓብይ ምዃኑ ግሎሪ ምዃኑ እግዚአብሔር ይባረክ ጎይታ ኢየሱስ ክርስቶስ ኣትብ ሰባት ኣነ ህዛረበኩም ጎይታ ምሳኹም ስለ ዘሎ ዓብይ ፖዚሽን ኢና ዘለና እግዚአብሔር ይባረክ ኣነ ካብኡ ጀሚረ ኣፍቱ ማለት ጎይታ ብዝረኸብክዎ ትነገርቱ ቢስ ብዝኾነ ልበይ ህይወተይ ኩሉ በቃ እንታይ ኮይኑ ካብኡ እናንበብኩ ብዝኸድኩ ልክዕ ከምዚ ዝሰኸረ ሰብ ኮይነ ዝረኸብክዎ መስሎም ድዩ ዋላ ዝረኸብክዎ ሰብ ድዩ ሃግናሃብኩ በቃ ንባዓቶ ይፈስስ ቶም ሱዳናውያን እንታይ ይብሉኒ እስኻሲ ካብ ቤተሰብካ ዝሞተካ ሰብ ደለ ይብሉኒ ና ኣነ የብሎም ብዓረበኛ እዚ መጽሐፍ ቅዱስ እዚ ክታብ አላህ ስለ ዘንበብክዎ እየ ይብሎም አላ ይብሉ ሕጂ እንታይ እዩ እግዚአብሔር ንደቂ ሰባት ካፍቱ ዘይንወፆ መዓሙቕ ኣውፅኡ ናብ ሰላም ናብ ብርሃን ዘምፀና ጎይታ ስሙ ይባረክ መን ይስሙ ክገድፈልኩም ኩላ ክትንብብዋ ትደልዩ ማለት ትንቢተ ኢሳይያስ ምዕራፍ 61 ካብ ቁፅሪ 1 ሻብ 3 ዘሎ ፕሊስ አንብብዎ ኢኹም እንደገና ድማ ሉቃስ ወንጌል ምዕራፍ 4 ቁፅሪ 18 እዩ ጌታ ኢየሱስ ክርስቶስ ዲስክራይብ ዝገብሮ እና ካበይ ከም ዘምፀናኡ ኣብ መን ይስሙ ትንቢተ ኢሳይያስ ብደንብ ጌርኩም አንብብዎ ሕጂ እንታይ እዩ ዝብል ኣና እውን ተኾይነ መፅአ እዩ ዝብል ናብዚ ዓለም እዚ ቢከስ ሓያል ስለ ዘለው ካብኡ ንላዕሊ ኮይኑ ኢየሱስ መፅኡ ቢከስ እግዚአብሔር እዩ ሕጂ እንታይ ይብል ንዝሓዘኑ ከፀናንዕ ይብል ንድኻታት ወንጌል ክሰብኽ ኣብ ተኣሲሮም ዘለው ከፍትሕ ኣብ ፀልማት ዘለው ናብ ብርሃን ከውፅእ ኢሉ መፅኡ ኢየሱስ አንብብዋ ኢኹም ከይትርስዕዋ ጎይታ ኢየሱስ ይባርክኩም ኣነ ብጣዕሚ የፈተኩም እግዚአብሔር ዝኣበና ፍቅሪ ዓብይ እዩ ንሕና ንሰብ ብባዕልና ኣይነፍቅርን ኢና ንፈልጥ ኮይና ገና ብጎይታ ከይመፀና ኣይንፈትውን ንሰብ ግን ጎይታ ፍቅሪ እሙይጥልና ርኢኹም እስበስ ናብዚ ዓለም ዘለና ሰባት ክንፋቐር ገይሩና እግዚአብሔር ይባረክ እግዚአብሔር ኣምላኽ ፀጋኡ የብዝሐልኩም በረኸቱ የብዝሐልኩም ካብ ኩሉ ንላዕሊ ግን ምስ ጎይታ ጠጠው ንበል ጎይታ ኢየሱስ ይባረክ ሃሌሉያ ጥዑም ምስክርነት ስለ ድኾነ እቲ ኣነ ዝተቐበልክዎ ስኻትኩምን ክትሰምዕዎ ሰከንድ ሃንድ ኢንፎርሜሽን ካብ ዝህበኩም እሱ ባዕሉ ክዛረብ ስለ ዝደለኹ እግዚአብሔር ኣምላኽ ዝተባረኸ ይኹን ነዚ እዩ ሓቀኛ ምስክር ነፍሳት የድሕን ምስ በለ ስኻትኩም ድማ ምስክረይ ክትኮኑ ኢኹም ኢሉ ጎይታ ኢየሱስ ክርስቶስ ንስኻትኩም ምስክረይ ክትኮኑ ኢኹም ብምስክርነቶም እዮም ሰባት ዝድሕኑ ብምስክርነት ዝድሓኑ ሰባት ካልኦት ክድሕኑ ዕድል ኣሎ ማለት እዩ እግዚአብሔር ኣምላኽ ዝተመስገነ ይኹን ነዚ መንፈስ ኢና እምበኣር እዚ ክንስዕቦ እግዚአብሔር ዝነግረና ዘሎ ፍቅሩ ዝጠዓመ ብሓቂ ጥዒምና እንድሕር ኮይና ንክርስቶስ ክንምስክረሉ ኣይከብደናን እዩ ክንፅሊ መደባትና እንዳወዳእና ስለ ድኾና ኩላህና ይዕንትና ንዓምት ሃሌሉያ ነመስግነካ ኣለና መንፈስ ቅዱስ ክፍለጠና ካብ ዝኽእል ንላዕሊ ኣብ ማእከልና ከም ዘለኻ ምሳና ከም ዘለኻ ደጋጊምካ ትነግረና ዘለኻ መንፈስ ቅዱስ ሰናይ ኣምላኽ ኢኻ ፍቁር ኢኻ ስለ ደፍቀርካና ኢና ፍቁር ንብለካ ኣፍቃሪ ንብለካ እምበሪ ናህና መግለፂ ቋንቋ ኮይኑ ይኮነን እግዚአብሔር ኣምላኸ በቲ ዘይውዳእ ምሕረትካ በቲ ዓብይ ዝኾነ ፍቅርኻ
نزل عالم أبيت كاخن نبر تصوع كنا እግዚአብሔር አምላክ ነመስክነካ ኣለና ኢየሱስ ክርስቶስ ጎይታ እዩ ኢልና ኣፍና ክንዛረብ ብመንፈስካ ርትዕ ዝረኸብና ኢና ዘኳሕኳሕካና እሞኒ እግዚአብሔር ኣምላኸ በዚ ሰዓት እዚ ኣነ ድማ ጽልይ ኣለኹ ኣብ ማእከልና ሓደ እኳ ነዘኳሕኳሕ ትብል ናይ መንፈስ ቅዱስ ድምፂ ሰሚዑ ደይቅበል ሰብ ከይህሉ ኣብ ሚድያ ትርእዩ ዘለኹም እግዚአብሔር ኣምላኽ ይዛረብ ከም ዘሎ በቲ በአይን በሐወይን ዝሰማዕክሞ ምስክርነት እግዚአብሔር ኣምላኽ ሕያው ከም ዝኾነ ናይ ዘለዓለም ፍቅሩ ሕጁን ብምሕረቱ ሓድሽ ከም ዝኾነ ልብኹም ኣይተትርሩ ዝብል ቃል ከተስተብህሉሉ ናይ ውሽጢ ርትዕ ልብኽ በጽሓኩም ምእንታን ንጽልይ ኣለና እግዚአብሔር ኣምላኽ ምሕረቱ ገና ኣይተወድአን ጎይታ ተመሊሱ ክመጽኡ ቅድሚ ፍርዲ ነዚ ዕድል ክህብ ከሎ ከይንነጽጉ ከምቶም ነገርኩኹም ኣይተቐበልኩምን ዝተባሃሉ ሰባት ከይንኸውን በዚ ሰዓት እዚ ኣነ ጽልይ ኣለኹ መንፈስ ቅዱስ ርትዕ ርቢ ኸምጽእ ምእንታን ነዚ ጎይታ እዚ ክትቅበሉ ጻውዒት ነቕርብ ኣለና ነዚ ጎይታ እዚ ምቕባል ናይ ዘለዓለም ህይወት ምርካብ ማለት እዩ ናይ ዘለዓለም ህይወት ናይ እግዚኣብሔር ህያብ እዩ ብጸጋ ብጥሩሑ ዝተዋህበና بأمنة راح كنقبلوا عدل زرخبنا لبنا أمن لب خوينو كي ترمو نقويتا خي نقويو نزم منفس زخي نقويو بسعد تصاوع تزي ناب سبات بتصحالو منفس قدوس صبينا له يداو زرقي قويتا قبل صبيالو حنت نفس اندحر دحينا اب سماي ملائختي قدوس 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 እንዳበሉ ሓጎሶም ይገልጹ ኣብ መንግስቲ ኣምላኽ ነፍሳት ተጸምቢረን ብሉ ነዚና ንጸምእ ደለና በሰዓት እዚ እግዚአብሔር ኣምላኽ ልብኹም ክትንክፍ ጽልይ ኣለኹ ብሓባር ኮይና ክንጽልይና ነዚ ጎይታ ከቀበል የዝብል ነፍሲ ኣብ ማእከልና ይኹን ኣብ ደገ ነዚ መልእኽቲ እዚ ድሰምዕ ኣነ ሓጢአተኛ እየ ኣብ ዓለም ብዙሕ መከራ ዝረኸብኩ በደለኛ ንጎይታ ዘይተቀበልኩ ዝነበርኩ ሕጂ ግን ዝብርሃን በሪህለይ ነዚ ጻውዒት ሰሚዕ ይቅበል ኣለኹ ኢሉ ፍቃዱ ዝህብ ሰብ ነዚ ጸሎት እዚ ይጸልይ እግዚአብሔር ኣምላኽ ኣነ ሓጢአተኛ እየ በደለኛ እየ ሓጢአተይ ሕጸበኒ ካብ በደለይ አንጽሐኒ ኣብ መንግስትኻ መዋርስቲ ክኸውን ፍቃደይ ይግዛእካ ኣለኹ ይህበካ ኣለኹ ወንነኒ አድሐነኒ ስለደድሓንካኒ የመስግነካ ኣለኹ ዝተረፈ ዘመነይ ኩሉ ክስዕበካ እግዚአብሔር ኣቦይ በወድኻ በኢየሱስ ክርስቶስ ውልድ ስለደገበርካኒ የመስግነካ ኣለኹ አሜን እግዚአብሔር አምላኽ ይባረክኩም እግዚአብሔር አምላኽ አጽብ